ሻሎም ሻሎም ክቡራትን ክቡራንን፣ ምሳኹም ዘለኹ ሓውኹም ቤንሁር። ንሎም መዓልቲ ሒዘልኩም መፅአ ዘለኹ መደብ ነዛ ናይ ሓፍትና ተሸጊራ ኣውፂኣቶ ዘላ መደብ ንሓገዝ ኢላ ሼር ዝበለቶ ዝኾነ ሓገዝ ከተበርክቱ እንተ ደኣ ደሊኹም፣ ክትሕግዙ እንተ ደኣ ትደሊኹምኩም እቲ ናታ ቻነል ሊንክ ክገድፈልኩም እየ። ኣብኡ ኣቲኹም ዝተፈላለየ ሓገዝ ከተበርክቱ ትኽእሉ ኢኹም። እቲ ኩሉ ዘለዋ ሽግርን ዝሃበቶ ሓበሬታን ኣብ ታሕቲ ኣለኩም። ንሼር ንሓገዝ እንተኾና ኢለ ኣብዚ ናተይ ቻነል ሼር ክብለላ። ኣነ እውን ብዝተፈላለየ ምኽንያት ኣብ ቲክቶክ ወፂኣ ትገብሮ ሓገዝ ዝተፈላለዩ ዓይነት ሰባት መን እዮም ብዘይገድስ ሓገዝ ዘድልዮም እዩ እንተ ደኣ ሰሚዓ ግን ብዙሕ ሰብ እያ ትሕግዝ። ካብዚ ተበጊሰ እየ ከዓ ናብ ናተይ ቻነል ሼር ክብለላ ወሲነ ዘለኹ። ስለዚ ነዚ መደብ ናታ ዝሃበቶ ኩሉ ቃላ ዘለዋ ሽግርን ዘጋጠማን ብኸመይ ምኽንያት ኣብ ከምዚ ደረጃ በፂሓ ኣላ ስለ ዝገለፀቶ ኣተኪረ ተኸታቲለዮ እየ። ኣብ ዝተፈላለየ እዋን እውን ኣብ ቲክቶክ ኣብ ናታ ላይቭ ኣትየ ርእየዮ ነይረ። ብጣዕሚ ሓጋዚት እያ። ግን ዘለዋ ሽግር ኣብዚ ናይ መጨረሻ በፂሓ ኣላ። ከባቢ 500,000 ክራውን ወይ ድማ 50,000 ዶላር ዝኸውን ዕዳ በዚሕዋ ኣሎ። ኣዝያ ተሸጊራ ኣላ። ሲንግል ማዘር እያ። በዚ ምኽንያት ዝኾነ ዓቕምኩም ክትሕግዝዋ ትደልዩ ተኾንኩም እቲ ናታ ናይ ቲክቶክ ቻነል ክገብረልኩም እየ። ስምዕዋ፣ ክትሕግዝዋ ትደልዩ ተኾንኩም ከዓ ሓግዝዋ ኢኹም። ናብኡ ከብለኩም እየ። ሓቢርና ንከታተል። ሰላም ኣምላኽ ንዓኹም ይኹነለይ ብሩኻት ኣሕዋተይ ኣብ መላእ ኩርናዓት፣ ኣብ ኩሉ ኩርናዓት ዓለም ዘለኹም ዕድመን ጥዕናን ይምነየልኩም። ሕጂ እውን ብምቕጻል ሽግርካ ምስ ኣሕዋትካ ተካፍሎ እንተ ደኣ ኾንካ ኣትሊስት ንእሽተይ ፍታሕ ትረክብ ኢኻ ብዝብል እየ ናብዚ መፅአ ማለት እዩ። ከምዚ ክብል ከለኹ ግን እንድዒ ብጣዕሚ ውሽጠይስ እንዳ ሕፍረት እንዳተሰማዓኒ እየ። ካብ ሕብረተሰብና ብዙሕ ነገራት ከም ዝመፅእ እፈልጥ እየ፣ ፀርፊ፣ ብዙሕ ነገራት ማለት እዩ። ግን ሰብ ኮይኑ ዘይጋገ ወይ ሰብ ኮይኑ ዘይወድቕ የለን፣ ዕንጨቲ ኮይኑ ዘይነድድ የለን ይብሉ ስድራና ማለት እዩ። ስለዚ መምፅእየይ መጀመርያ ክብላ ግን ነቶም ሕሙማት ኣሕዋተይ ኩላትኩም ሓሚምኩም ዘለኹም እግዚኣብሔር ምሕረቱ ይልኣኸልኩም። ናትኩም ሽግር እንዳኸፍአ ከሎ ኣነ ኣብ መንጎ ምእታወይ ኣይትሓዙለይ። ግን ከዓ ምሕጋዘይ ጠጠው ኣየብልን እየ። ግን ኣነ ንባዕለይ ጥዕይቲ ክኸውን ኣለኒ ንኣሕዋተይ ክሕግዝ ተኾይነ። ምኽንያቱ ንስኻ ከይሓለፈልካ ንሰብ ከተሕልፈሉ ምፍታን ሓጢኣት እዩ ንባዕሉ እዚ። ስለዚ ኣነ ከዓ እዛ ገፀይ ሓሳቢት እያ ኩሉ ግዜ። ምኽንያቱ እግዚኣብሔር ሕጉስቲ ገይሩ ፈጢርዋ መስለኒ፣ ፍሽኽ ምስ በለት እያ። ውሽጠይ ግን ኩሉ ግዜ ምስ በኸየይ ማለት እዩ፣ ምስ ድኽመተይ፣ ምስ ድኽመተይ በቃ ድኽምቲ ስለ ዝኾንኩ ምስ ድኽመተይ እየ ዘማርር። ሶ ኣብዚ ሕጂ ሰዓት ንዓይ ንባዕለይ ብጣዕሚ ሓገዝ ዘድልየኒ ማለት እዩ። ቅድሚ ሕጂ ብዙሕ ሽግራት ሓሊፈ እየ። ኤኒወይ ድሓን ብኽፍኣትካ ድዩ ብድኻምካ ድዩ ብዙሕ ነገር ብድኽመትካ ብዙሕ ነገር የጋጥመካ እዩ። ሂስትሪ ነዊሕ ሂስትሪ ኣለኒ ናተይ ማለት እዩ። ግን ብሕፅር ዝበለ ኤኒወይ ሰብ ኮይኑ ዘይጋገ የለን። ተጋጌ ብዙሕ ዕዳ ኣትየ ማለት እዩ። ዕዳ ነይርኒ ዳርጋ 500,000 ይበፅሕ ማለት እዩ። በዚ ናይዚ ዓዲ ክራውን ማለት እዩ። ብዶላር 50,000 ምናልባት ማለት እዩ። ያ 50,000 ይኸውን እዩ። ስቲል ብዓቕመይ ተፃዊረ ብዓቕመይ ይኸፍል ነይረ። ክፅግመኒ ከሎ እውን ሰባት ሓግዙኒ እንዳበልኩ ይኸይድ ነይረ ማለት እዩ። ግን ክሳብ መዓስ እዩ ከምዚ እንዳበልካ ቆልዑ ሒዝካ ከዓ ከብድ ኢለ እምበር በይነይ ተዝኸውን ለይትን መዓልትን ምሰራሕኩ። ካልኣይ ኣደይ ከምፃ ብጣዕሚ ፈቲነ፣ ግን ካብ ዓዲ ዓረብ ብጣዕሚ ከቢድ እዩ። ዓዲ ዓረብ ሰም ክገዝኡኻ እምበር ካብ ኢዶም ክትወፅእ ኣይደልዩን እዮም። ሶ ካብ ኤርትራ ፈቲነላ ነይረ። ቁርብተይ ፅቡቕ ተስፋ ነይርዎ፣ ግን መዓልታ ከዓ ኣኺሉ ናይ ምምላሳ ማለት እዩ። ንክልተ ወርሒ ኢላ ስለ ትኸይድ ንኤርትራ መዓልታ ኣኺሉ ተመሊሳ። ሕጂ እውን ኣይ ሆፕ ይፅዕር እየ ዘለኹ ስቲል፣ ግን ሕጂ ናይዛ ዓዲ ናሽናሊቲ ስለ ዝተዋሃብኩ ይቐልል ኢለ ይሓስብ። ግን ከምኡ ኢለ እንዳሓሰብኩ ከለኹ ሓንቲ ወረቐት እሳ ደሓን እግዚኣብሔር ንግደፈሉ፣ ኩሉ ሰብ ዓስቡ ካብ እግዚኣብሔር ክረክብ እዩ። በዛ ወረቐት እዚኣ ናብ ፀሊም ክሰዱኒ ደልዮም ማለት እዩ። ሰዲዶምለይ ኣለዉ። ደሓን ንሱ እግዚኣብሔር ዋንኡ ይኸውን ማለት እዩ። ፈሪሐ ኣደይ ኣትሊስት ኣብ ጎነይ ተትኸውን ነይራ ምሳይ ኣደይ ለይትን መዓልትን ምሰራሕኩ ነይረ ማለት እዩ። ግን ቆልዑ ስለ ዘለዉ ንቆልዑ ስለ ትርኢ ንቆልዑ ስለ ትሕሉ ኣብ ገዛ ኮፍ ኢልካ ዋላ ሓንቲ ሓጋዚ ዘይብልካ ብጣዕሚ እያ ከባድ። ኩሉ ባዕልኻ ናይ ሰብኣይን ናይ ሰበይትን ባዕልኻ ብጣዕሚ እያ ከባድ። ስለዚ እዚ ከማን ልዕሊ ዓቕመይ ስለ ዝኾነኒ እየ ኣብዚ መፅእ ድዛረብ ዘለኹ እምበር ፈትዩ ድዛረብ የለን። ስለዚ ኣደይ ተትህሉ ምሳይ ኣብዛ ጥቓይ ኣይምተሸገርኩን ነይረ። ለይትን መዓልትን ሰሪሐ ናብራይ ምገበርኩ። ኣነ ንሰባት ከሸግር ሓሲበ ይፈልጥ ኣይደልን ከማን። ግን ሰብ ኢኻ ኖ ትሽገር ኢኻ። ስለዚ ኣነ ሕጂ ሓገዝኩም የድልየኒ ኣሎ። እንታይ ኢኹም ትሕግዙኒ? ገዛ ዝነበርክዎ ገዛ ብጣዕሚ ከቢድ እዩ ነይሩ። ዳርጋ እስሪ ቤት ዘለኹም በቃ ቆልዓ ከምዚ ገይራ ከምዚ ኮንኩም ዶ ከምዚ ኮንኩም ኣተኹም ወፃኹም በቃ ከምዚ ራሲስት ዓይነት ነይራ። በቃ ድከተ የሰትየ ድቃስ የለን። ላይቭ ክትሪኡ ከለኹም ሓደ ሓደ ግዜ ከምዚ ስራሕ ደይብለይ ገለ እዩ ዝመስለኩም፣ ግን ረኻቢ እዩ ጥራይ ዝፈልጦ። ዳሕራይ ግን ገዛ ናይ ኣምላኽ ኣምላኽ ከዓ ዝኸድኩ ኣይገደፈንን። ገዛ ካልእ ረኺበ ማለት እዩ። ናይ መንግስቲ እቲ ዝነበርኩ ናይ ፕሪቫት ስለ ዝነበረ ረኺበ ማለት እዩ። ግን ኣብ ኣፍን ዕርበቱ ስለ ዝኾነ ናይ 3 ወርሒ እቲ ናይ 3 ወርሒ እቲ ከዓ ክኸፍል ዳብል ማለት እዩ። ሕጂ እሱ ከዓ ሸጊርኒ። ኣብ መንጎ ከዓ ደይሓሰብካዮ ይፀንሐካ ከምዚ ማለት እዩ። መሊስካ ከዓ ገፅ ሰብ ክትርኢ ኩሉ ኣነ ክሽግረኒ ገፅ ሰብ ካብ ዝርኢ ኢለ ካብ ባንኪ ልቃሕ ነይረ። እሱ እዩ እቲ ፀገም ናተይ። ንሰብ ክሽግር ሓሲበዮ ወይ ኣይደልን እየ ብፍፁም። ምክንያቱ ሰብና ኣነ እንደ ገይረልካ ብገንዘብና ከም ዝኾንካ ስለ ዝብል ማለት እዩ። ካብቲ ዝገብሮ ትዛረቦ ዕረ ስለ ዝኾነ እዩ እምበር ህዝብና ሓጋዚ ለዋህ እዩ። ኩሉ ህዝቢ ለዋህ እዩ። ግን ከምዚ ገይረልካ ከምዚ ገይረልካ ክብለኒ ሰብ ኣይፈቱን እየ። ኣነ እውን ገይረ ከምዚ ገይረ ክብል ኣይፈቱን እየ። ንምንታይ? እቲ ዝገብር ንእግዚኣብሔር እዩ ዘለቅሖ። ብንፅህና ዝህብ ከዓ ዕፅፍ ዕፅፍ እዩ ዝረክብ ካብ እግዚኣብሔር። ምክንያቱ ሰባት ኢና ኩላትና ንሽገር ኢና። ኣይሽገርን እየ ኣይንበል። ኣነ ሓሲበዮ ኣይፈልጥን እየ፣ ግን ክሳብ ሕጂ ፅፍረይ ነኺሰ ከይድ ነይረ እየ እውን፣ ግን ቆልዑ ሒዝካ ልዕሊ ዓቕመይ ኮይኑኒ ኣሕዋተይ። ልዕሊ ዓቕመይ ክልተ ቆልዑ ሒዘ ልዕሊ ዓቕመይ ኮይኑኒ። ስራሕ እውን ክፍትን ናይ ለይቲ ክሰርሕ ኢለ ፈቲነ፣ ግን ናይ ለይቲ ኩሉ ትሕዙ ኢላትኒ ሓላፊተይ። ቀትሪ ግን ክትሰርሒ ትኽእሊ ኢኺ ኢላትኒ። ቆልዑ ከመን ይሕዘልካ ቀትሪ? ቆልዓ 1 ዓመት ክመልእ ኣለዎ ስራሕ ክጅምር እንተ ደኣ ኮይኑ። ሓጋዚ ዘይብልካ እንታይ እዩ እዚ? ሓጋዚ የለን፣ የለን፣ ጽምሖ ፍጹም የለን። ማንም ሰብ ክጽዋዕ ኣይደልን። ኣነ ብዛዕባ ነብሰይ ጥራይ እየ ዝዛረብ፣ ብዛዕባይን ብዛዕባ ደቀይን ማለት እዩ። ከምኡ እዩ ህይወት እዞም ኣሕዋተይ። ስለዚ ኣብ ህይወትና ክብለኩም ዝደሊ ንተሓጋገዝ። ሓደ ሰብ ዋላ እውን ናትካ ኣካልካ በሎ እሞ ሓግዘኒ ኢልካዮ ለማኒ ክብለካ፣ ዋላ ሓጊዝካ ከሎ ለማኒ ኢሉ ክፀርፈካ ከሎ ሞት ይሓይሽ። ስለዚ እዞም ኣሕዋተይ ለማኒ ኢልኩም ኣይትፅረፉ። ተኽኢልኩም እታ ዘላትኩም ትሕግዝዎ ንወዲ ሰብ፣ ተዘይክኢልኩም ከዓ ትሓልፍዎ። ኣምላኽ ይሓግዝካ ኢልካ ትሓልፍዎ። ልዕሊ ኩሉ እኮ ኣምላኽ እኮ እዩ ዝሕግዘና። ኩሉ ንብሎ ኩሉ ንገብሮ ሓሊፉ ክፀንሓና እዩ እዞም ኣሕዋተይ። ስለዚ ብምንታይ ምኽንያት እየ ደዕልለኩም ዘለኹ? ኣትሊስት እንተ ደኣ ኣዕሊልካዮ ምስ ኣሕዋትካ ይፈኽሰካ እዩ፣ መፍትሒ እውን ትረክብ ኢኻ ብምባል እየ። ስለዚ ንዓይ ከባድ እያ፣ ንዓኹም ግን ቀላል ክትከውን ትኽእል እያ። ስለዚ ሕጂ እውን ብድጋሜ ነዞም ዝሓመሙ ኣሕዋተይ ኣይትሓዙለይ። እቲ ሓገዝ እውን ጠጠው ኣይከብሎን እየ ብፍጹም ተኣምር። ዋላ ይሸገር ክቕጽሎ እየ። ምክንያቱ ናትኩም ዕድል ናትኩም ዕድል እዩ፣ ናተይ ዕድል ከዓ ናተይ ዕድል እዩ። ስለዚ ንግዜኡ ጠጠው ኢለ ዘለኹ ብጣዕሚ ደንፂኒ ሸጊርኒ ነው። ናተይ ክሓስቦ ከለኹ ከብደይ ይበልዓኒ። እዚ ሓሶት እዩ ትብል። ምክንያቱ ከብድኻ ከየፅገብካ እቲ ሓደ ሰብ ተፅገብካ እስኻ ሓሳዊ ኢኻ ማለት እዩ። ስለዚ ንዓኻ ነብስኻ ከየድሓንካ ነቲ ሓደ ሰብ ከድሕነካ ምባልካ ሓሶት እዩ፣ ሓጢኣት እዩ። ስለዚ ንኩሎም ዝሓመሙ ኣሕዋተይ ምሕረት የውርደልኩም። እቶም ተሸገርኩም እውን መዋፅኦ ፍጠረልኩም። እቶም ዘይተሸገርኩም ከዓ ሽግር ዝበሃል ኣይርከብኩም። እዞም ኣሕዋተይ ግን ሽግር ፅቡቅ እዩ፣ የበርትዓካ እዩ፣ የበርትዓካ ኢኻ እዞም ኣሕዋተይ። ስለዚ ፍርሕ ትብል ኣብዚ ኣነ ቆልዑ ስለ ዘለውኒ እየ ደኣ እምበር ነዛ ነነብሰይ ድላዮም ዋላ ዘይገብሩ ፀገም ዝበሃል ኣይነበረን እኮ። ኣብ ፀሊም ይእትውኻ 5 ዓመት ይቐፅዑኻ ዋላ ሓንቲ ፀገም የብሉን። ቆልዑ ሒዝካ ግን ክብድ ኢላ እየ እዞም ኣሕዋተይ። ስለዚ ኣቑሑት እዚ ኩሉ ወሲድካ ከማን ኣይኣክልን፣ ስቲል ስምካ ኣብ ሕማቕ ፅሒፎም ኣለዉ ማለት እዩ። ስለዚ ሓግዙኒ፣ ሓፍትኹም እየ። ፀርፊ ገለ ኮንኩም ካባኹም ክፅበ እንታይ ደኣ ተኽኢልኩም ትሕግዙ፣ ተዘይክኢልኩም ከዓ ኣጆኹ ዝሓፍትና። እታ ኣጆኹ ከማን ዓባይ እያ ንዓይ እዞም ኣሕዋተይ። ነቲ ኣብ ሽግር ዘሎ ሓዊ ኣጆኻ ምባል እታ ዝዓበየት እያ ማለት እዩ። ስለዚ እዞም ኣሕዋተይ ካብቶም ዝሓመሙ ብሕልና ብኣእምሮ ዝሓመሙ ኣነ ይገድድ ማለት እዩ። ክንደይ ዝሓመሙ ኣሕዋትና ኣለዉ፣ ይርእዮም እየ። ኣብ ክንደኦም ምበክኒ፣ ይሓዝንኒ፣ ይስምዓኒ። ብእውነት ብእውነት እንተዘለኒ እንተዝነብረኒ ካልእ ምገበርኩ፣ ግን እዚኣ ከዓ ኮይና ዓቕመይ ናተይ ደረካ እዚኣ ኮይና ክገብሮ ዝኽእል ኣብ ዘይብለይ ኣብ ዘይክእለሉ ደረጃ በፂሐ ማለት እዩ። ስለዚ ኣጆኺ በሉኒ ኣሕዋተይ፣ ኣጆኺ በሉኒ። ናብ መን እየ ከይድ እሞ ኣሚነ ክሳብ ዝመፀኹኹም ኣሚንኩም ከዓ እስኹም ሓቂፍኩም ተቐበሉኒ። ልክዕ ከምቲ ኣብ ወንጌለ ሉቃስ ወዱ ጠፊኡ ዝነበረ ገንዘቡ ዘይሩ ዘርዩ ዳሕራይ ግን ኣቦይ ኣቦይ ዘይጭክነለይ ኣብ ዓለም ኢሉ ዝመፀ፣ ኣነ ከዓ ናባኹም ኣሕዋተይ ኣይጭክኑለይን እዮም ኢለ መፅእ ኣለኹ። ሽግረይ ይነግረኩም ኣለኹ። ኣጆኺ በሉኒ፣ እንተኽኢልኩም ሓግዙኒ፣ እንተዘይክኢልኩም ከዓ የሕሊፍኩም ኣይትሃቡኒ። እዚኣ ድብለኩም፣ ምክንያቱ ገፀይ ከፊተ እየ ከምዚ ኢለ ድመፅእ ዘለኹ፣ ሽግረይ እውን ድዕለኩም ዘለኹ። እቲ ወረቐት ናይ ባንኪ ከዓ ኣርእና ተልኩምኒ ከርእየኩም እየ። ናይ ገዛ ክራይ ናይ ክልቲኡ ዝኸፈልኩሉ ወረቐት ኣምፅዮ ተልኩምኒ፣ ልክዕ ሓደ ወርሒ፣ ሓደ መዓልቲ፣ ሓደ ወርሒ ኩሉ ከምፀልኩም ይኽእል እየ። ዘም ኣሕዋተይ ኣነ ኣይሕሱን፣ እግዚኣብሔር ስለ ድፈርሕ ኣይሕሱን እየ። ዘም ኣሕዋተይ እዚ ማዕተብ እዚ ከዓ ስኢለይኮንኩን ኣሲረዮ። ስለዚ መርትዖ ኣለኒ። ካብቶም ዝሓመሙ ንላዕሊ ናይ ኣእምሮ ሕማም ከይሓምም ሓግዙኒ እየ ድብለኩም ዘለኹ እምበር፣ እቶም ዝሓመሙ ኣሕዋተይ እግዚኣብሔር ምሕረቱ ይልኣኸልኩም። So I hope ካልእ ግዜ ተሓጒሰ ስቲል ክቐፅል ከም ሓጎስ ኣለኹ እኮ ኣለኹ። ንእግዚኣብሔር ምስጋና ግብኦ። ስለዚ እታ ዝሃበኒ ትንፋስ ክሳብ ዝኾነ ዝኸውን ኣለኹ፣ ክቕፅል እየ፣ ክዘናጋዕ እየ፣ ክፃወት እየ፣ ክስሕቕ እየ ከማኹም ምሳኹም እዞም ኣሕዋተይ። ግን ውሽጠይ እንዳበልኩ ከይከይድ ሓግዙኒ። ንኣሕዋተይ እውን ክሕግዞም እየ። ነቶም ዝሓመሙ ኣሕዋተይ ሓግዝዎም ክብል እየ። ንስኻትኩም ከዓ ካብ ምሕጋዝ ዓዲ ትውዓሉ። እዞም ኣሕዋተይ ዘበኑ ክፉእ እዩ እሞ ንሓድሕድና ንተሓላለ። እዞም ኣሕዋተይ ንፋቐር፣ ኣሕሊፍና ኣይንወሃብ ክብለኩም እፈቱ። ሰሰናዩ፣ እግዚኣብሔር ምሳኹም ይኹን። ዕድመን ጥዕናን ይምነየልኩም። ሽግር ዘበለ ከዓ ኣይተንክፍኩም እዞም ኣሕዋተይ። ሰሰናዩ። ስለዚ ደቂ ኤረይ እዚ ዝሰማዕኩሞ ከምዚ ይመስል። ርኢኹም ባዕልኹም ፍርድኹም ሃቡ። ተኽኢልኩም ሓግዙ፣ ተዘይክኢልኩም ግን ካብ ሕማቕ ፀርፊ ኣይትሃቡ። ብዝተኻለኩም ኣብቲ ናታ ቻነል ኣቲኹም ዝተፈላለየ ካልእ እቲ ናታ ሰናይ ግብሪ ርኢኹም ሓገዝ ከተበርክቱ ይምሕፀነኩም። ኣብ ቀጻሊ ብኻልእ መደብ ክሳብ ንራኸብ ሰሰናዩ።